ምድላው ናብዚ ክቡር ዕለት ናይ ብሓቂ ደለይቲ ፍትሒ እንኳዕ ብደሓን መጻኹም። ቅድሚ ናብቲ መደብና ምስግጋር ግን ብስም እዚ ዕለት ዝክረ ሰማእታት ጌርና እቲ መደብ ናይ ሽምዓ ምብራህ ክንጅምሮ። ምናልባት ኣብ ቆብዕ ወይ ገለ እንተሊና ጉልባብና ንልበስ፣ ዝክረ ሰማእታት ንገብር። ሕራይ፣ ንሓደ ደቂቕ ዝኸውን ሰማእታት ንምዝካር ዝክረ ሰማእታት። ሕራይ። ብቐዳምነት ምናልባት እዚ ትርጉም ዝዕለት ቅድሚ ክስታይ ምግባርና ንዝተወሰነ እዋን እቲ ናይ ሽምዓ ምብራህ ፕሮግራማት ክንገብር እሞ ድሕሪኡ እቲ ምናልባት ብጻይ ኣቤል መግለጺ ነዚ ዕለት ተልዩካ፣ ከምኡውን ብጸይቲ ጓል ሓድሽ እውን እንተልዩኪ ኣዳሊኽልኺ፣ ናቲ ዘዳለና ሰባት ተሊና ናይቲ ዕለት መግለጺ ክንገብር እሞ ድሕሪኡ እንዳጸናሕና እንዳጸናሕና ምስ ብሙዚቃ እንዳተሰነና ሰማእታትና ክንዝክር ኢና ማለት እዩ። ስለዚ ናብ ርግኣት፣ ርግኣት ንስኺ ትዓብዪ። ዘዳለኺ እንተልዩ እስኺ ጀምርልና። መጀመርያ ኣብዚ ናይ ፍትሒ መዓልቲ ሰብ ሽምዓ ክንውልዕ ንኽእል፣ ደሓን እንተወሊዕና ጽቡቕ እዩ፣ ንጠንቀቕ። ጓል ሓድሽ ኣብታ ማእከል ተትኾኒ ምሓሸክን። በቲ ብቕድሚት ኮንክስ ኣብ ማእከል ተትኾኒ። እወ፣ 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 በዚያ ኣብታ ማእከል ናይታ ባንዴራ። ኣብታ ናብ ማእከል ናይ ባቃ፣ ጽቡቕ፣ ኦኬ። ብመጀመርያ ኣብዚ ናይ ዝኽሪ መዓልቲ ስለተረኸብኩም፣ ዝተረኸብኩም የመስግን። ሎሚ ኣብዚ ተረኺብና ዘለና ኤርትራውያን ተቐማጦ ካንቶን ኣርጋው፣ 20 ሰነ ነቶም ምእንቲ ህዝብን ሃገርን ሃይማኖትን ዓሌትን ብሄርን ወገንን ከይተፈላለዩ ኤርትራ ልኡላዊትን ሓራን ሃገር ንክትከውን ህይወቶም ዝኸፈሉ ዝኸፈላን ስዒቡ እውን ምውሓስ ዶብና ልኡላውነትና ሓርነትን ፍትሕን መሰልን ስርዓተ ሕግን ኢልካ መተካእታ ዘይብላ ህይወቶም መኒኖም ዝኸፈሉን ዝኸፈላን ጌና እውን ዝኸፍሉን ዝኸፍላን ዘለዉ ጀጋኑ ስውኣትና ብሕልና እንዝክረሎም መዓልቲ ናይ ዝኾነት እያ። ብሕልና እንዝክሮም ክንብል ከለና፣ ብሕልና ክንዝክሮም ክንብል ከለና፣ ንሓንቲ መዓልቲ ተራኺብና፣ ሽምዓ ኣብሪህና ነስተማስለሉ ዕለት ዘይኮነ፣ ስውኣትና ዝሓለፍሉ ዕላማን መትከልን ንኽትግበር ሓላፍነት ንስከም፣ ቃልና ንሕድሰሉ። ክሳብ ሎሚ ዕለት ዕላማ ሰማእቲ ኤርትራ ክትግበር ዘይምኽኣሉ፣ ክሕደትን ክድዓትን ስርዓት ህግደፍ ሓደ ክፋል ኮይኑ፣ ንሕና እውን ከም ህዝቢ ኣብ ጉዳይና በዓል ቤት ኮይንና መሪሕ ተራ ክንጻወት ዘይምኽኣልና፣ ንሕና ተመለስቲ ብፍላይ እቲ ዝኸፈልናዮ ረዚን ዋጋ መስዋእቲ ክድምስስዎ ንዕዘብ ኣለና። ጽባሕ ምሕራር ኤርትራ ጀሚሮም፣ ኣንፈትን ኣካይዳን ናይዚ ስርዓት ተረዲእዎም፣ ተቓውሞኦምን ድምጾምን ዘስምዑ ዓበይቲ ዓድን መራሕቲ ዝተፈላለዩ እምነትን ተጋደልትን፣ ከምኡ እውን መሰላቶም ንዝሓተቱ ስንኩላን ጀጋኑና ብዘስካሕክሕ ክቐትሉን ክኣስሩን ህዝቢ ስቕ ኢልና ኢና ተዓዚብና። ውጽኢት ስቕታና ን28 ዓመት ስቓይናን ሕሰምናን ኣጋዲዱ፣ ኣደዳ ሕሰምን ስደትን ሞትን ኣኸቲሉ፣ ከቢድ ዋጋ ህይወት መንእሰያት ኣብ ውሽጢ ሃገርን ኣብ ስደትን ኣኽፊሉናን የኽፍለናን ኣሎ። እዚ ስቕታ እዚ ግን ሎሚ ተሳዒሩ እዩ። መላኽን ትዕቢተኛን ኢሳያስ ኣፍ ልቡ እንዳሃረመ ኣፉ መሊኡ ኣይከሰርናን ክብል ምስ ደፈረ፣ ዕላማ ኢሳያስ ንህዝብና ግሁድ ኮይኑ፣ ህዝብና ንስቕታ ስዒሩ ይኣክል ክብል ኣኽኢልዎ። ውጽኢቱ ድማ ሎሚ ድምጽና ብሕብረትን ብዓወታን ካብ ስደት ክሳብ ውሽጢ ሃገር ኣብ ዝቃልሐሉ ዘሎ ኩነት፣ ስርዓት ኢሳያስ ናይ ዓቕሊ ጽበት ንናይ ኣመንቲ ኣቦታት ካብ ገዳማት ደብረ ቢዘን ወሲዱ ክኣስርን ንህዝቢ ከገልግላ ዝጸንሓ ብካቶሊካዊት ቤተ ክርስቲያን ዝውነና ክሊኒካት ክዝርፍን ሕሙማት ከጋፍዕን ይረአ። እዚ እኩይ ተግባር ኣቦታት እምነት ካቶሊካዊት ቤተ ክርስቲያን ኣብ ውሽጢ ሃገር ኮይኖም ብትብዓት ብዓውታን ይኹንንዎ ምህላዎም ንዓና ከም ህዝቢ ንቃልስና ከሐርኖን ከሐይሎን ይግባእ። ሎሚ ሕሉፍ ምግድዳዕ ኣብቂዑ ብዓውታ እምበይትኦም ንዘስምዑ ብውሽጥን ብደገን ብሕብረት ክንስዕቦም ግዴታ ኣለና። እምበኣርከስ ኣብዚ ዝኽሪ ዕለት ሰማእቲ ኤርትራ ምሕጽንታና እዚ ዝስዕብ ይኸውን። ሓደ፣ ኪኖ ድምጺ ይኣክል ቃልስና ብግብሪ ክኸውን፣ ህዝባዊ ጥርናፌታትና ክሕይሉ፣ ኣብ ስደትን ውሽጥን ዘሎ ሓይልታትና ድልድል ክህልዎ ክንጽዕር። ክልተ፣ እዚ ክውን ንምግባር ወገነይ ወገንካ፣ ብሄረይ ብሄርካ፣ ሃይማኖተይ ሃይማኖትካ ወጊድና ከም ዜጋታት ኤርትራ ህላዌና ክረጋገጽ ሕድገታት ብምግባር ሃገራዊ ሱባኤ ክንኣቱ ንጽውዕ። ሰለስተ፣ ሰራዊት ኤርትራ ምስ ህዝቡ ሓቢሩ ይኣክል ክብል ደገፉን ሓይሉን ንህዝቡ ክኸውን ንጽውዕ። ኣዘዝቲ ሰራዊት፣ ኣካላት ሃገራዊ ድሕነት፣ ቅዱስ ታሪኽ ክትሰርሑ ግዜኡ እዩ እሞ፣ ብስም ኩሎም ሰማእትን ብጾትኩምን ምእንቲ እዛ ሃገር ኢሎም ዝሓለፉ ዕሸላት መንእሰያትን ምስ ህዝብኹምን ሃገርኩምን ክትውግኑ ንጽውዕ። ራብዓይ፣ ዋጋ መስዋእቲ ኣማኢት ኣሽሓት ዜጋታትና ክብርን ጻማን ክህልዎ፣ ምልኪ ኣብቂዑ ሕጊ ፍትሕን ክነግስ፣ ሕሰምና ናብ ራህዋ፣ ሞት ናብ ህላዌ፣ ድኽነት ናብ ዕብየት፣ ድንቁርና ናብ ፍልጠት ክልወጥ፣ ንቕሓት ክንውንንን ዓበይቲ ሓሳባት ክንሓስብን ሓላፍነት ክንስከምን ከይደኸምና ክንቃለስን ይግባእ። የቐንየልና።